ኢትዮጵያ ምስኩናት ትግራይ በዘተሓዝ በመምሕዳር ናይ ቀደም ፕሬዝዳንት ጆ ባይደን ካብቲ ብናጻ ቀረጽ ፍርያታ ኣብ ኣሜሪካ ንኽትሸይጥ ዘኽእላ ዝነበረ ናይ ኣገዋ ፕሮግራም ድሕሪ መውጽኣ ብዙሓት ፍርያት ዓለባት ሰርሓ ዝነበራ ትካላት ካብታ ሃገር ክወጻ ጀሚረን ዝነበራ ኮይነን ሕጂ ድማ ትራምፕ ኣብ ልዕሊ ብርክት ዝበላ ሃገራት ኤስያ ኣውሪድዎ ብዘሎ ታሪፍ እተን ካብ ኢትዮጵያ ወጽአን ዝነበራ ትካላት ክምለሳ የሓታ ምህላውን ተገሊጹ መሰረት ዘሪፖርተር ትበሃል ናይ ኢትዮጵያ ማዕከን ዘርጊሓቶ ዘላ ሓበሬታ ድማ እቲ ትራምፕ ወሲንዎ ዘሎ ንብርክት ዝበላ ሃገራት ዝሃስ ዘሎ ናይ ታሪፍ ውሳነታት ብግምጣሉ ንኢትዮጵያ እተን ካብታ ሃገር ወጽአን ዝነበራ ኩባንያታት ንኽምለሳ ካሓታ ገይርወን ምህላው ያገሊጻ እዚ ዝኾነሉ ዘሎ ምኽንያት ድማ ኣብቲ ትራምፕ ወሲንዎ ዘሎ ናይ ታሪፍ ውሳነታት ኢትዮጵያ ከምኡ ድማ ብርክት ዝበላ ሃገራት ኣፍሪቃ ዘይከምቲ ኣብ ልዕሊ ሃገራት ኤስያ ብፍላይ ድማ ቻይና ተነቢረ ዘሎ ታሪፍ ኣመና ዝትሕት ብምዃኑ እዩ በመሰረት ጸብጻብ ናይ ማዕከን ከኣ ኣብ ኢትዮጵያ ዘለው ትካላት ዓለባን ኣልባሳትን ኣሜሪካውያን ኩባንያታት ኣውፈርቲ ካብኦም ዝዕድግኦ ዝነበራ ፍርያት ኣግዋ ድሕሪ ምቁራጹ ወጽአን ድሕሪ ምጽናሕ ሕጅገን ፍርያት ናይተን ኣብ ኢትዮጵያ ዝመደበረን ትካላት ዓለባን ኣልባሳትን ክገዝኡ ይሓቱ ከም ዘለው ይሓቢራ ሓደ ካብዚኦም ካብ ኢትዮጵያ ዝርከብ ፋብሪካ ጫማ ሁጂያን ኮይኑ እቲ ፋብሪካ ቅድሚ ኢትዮጵያ ካብ ኣገዋ መስራዛ ናብ ሕቡራት መንግስታት ኣሜሪካ ዋጋ 33 ሚሊዮን ዶላር ጫማ የቅርብ ከም ዝነበረ ኢትዮጵያ ካብ ኣግዋ ድሕሪ መውጽኣ ግን ብዙሓት ኣሜሪካውያን ካብኦም ምግዛእ ኣቋሪጾም እኳ እንተነበሩ ትራምፕ ታሪፍ ካብ ዝእውጅ ንድሓር ግን ካብታ ፋብሪካ ፍርያት ክገዝኡ ዝሓቱ ብሓባር ክሰርሑ ዝሓቱ ኩባንያታት ቁጽሮም እናዛየደ መጺኡ ምህላው ተሓቢሩ እዚ ፋብሪካ ኢትዮጵያ ካብ ኣገዋ ከይወጸትን ከላ ኣስታት 8000 ሰራሕተኛታት ዝነበሩ ኮይኑ ኢትዮጵያ ካብ ኣገዋ ካብ እትወጽእ ከምኡ ድማ ኮሮና ካብ ዝመጽእ ንድሓር ግን ሰራሕተኛታት ቁጽሮም ናብ 1000 ወሪዲ ይጸኒሑ በጀካ ዝወን ዝበዝሕ ምህርቱ ናብ ናይ ውሽጢ ዕዳጋ ኢትዮጵያ ከቅርብ ይጸኒሑ ሕጂ ግን ብሰንኪ ትራምፕ ኣብ ልዕሊ ቻይና ኣንቢርዎ ዘሎ 245 ሚእታዊ ዝበጽሕ ታሪፍ በርከት ዝበላ ናይ ኣሜሪካ ትካላት ካብታ ኢትዮጵያዊ ትካል ንኽገዝኣ ሕቶታት የቕርባ ብምህላውን እታ ትካል ናብ ኣሜሪካ ሰደዳ ንምዕባይ መደላዋታ ተጻፍፍ ያዘላ መሰረት ጸብጻብ ናይ ዘማዕከን ከኣ እዚ ኩባንያታት ኣሜሪካ ናብ ትካላት ኢትዮጵያ ዘቕርብኦ ዘለዋ ሕቶታት ንቆጠባ ኢትዮጵያ መሊሱ ዘበራብርን ነቲ ኣብ ምብራቕ ኣፍሪቃ ኣብ ቀዳማይ ደረጃ ዝስራዕ ቆጠባ ተሃገር ከኣ መሊሱ ንኽደላደል ከም ዝገብርን ሓቢራ ኣብ ኢትዮጵያ ብፍላይ ድማ ኣብቲ ኩናት ዘለወሉ ከባቢታት እቲ ሃገር ጥሜት ናይ ምግጣም ተኽእሎ ከም ዘሎ ተገሊጹ ኢትዮጵያ ከም ዝፍለጥ ካብተን ኣብ ዓለም ብተደጋጋሚ ንጥሜት ዝተቓልዐ ሃገራት ሓንቲ እያ እቲ ሃገር ኣብ 80ታት ከምኡ ድማ ኣብ ዝተፈላለዩ ካልእ እዋናት ደጋጊሙ ዝኽሰት ድርቂ ህይወት ሚልዮናት ከም ዝተሰኣነላ ይፍለጥ ብፍላይ ድማ ቅድሚ 3 ዓመታት ኣብ ትግራይ ምስኩናትን ግጭትን ተኣሳሲሩ ኣብ ደቡባዊ ምብራቕ እቲ ሃገር ምስ ክሊማት ድርቂ ተኣሳሲሩ ዝተረኣየ ናይ ቀረባ ተዘክሮ ምዃኑ እውን ይግለጽ ሕጂ እውን ኣብቲ ሃገር ተመሳሳሊ ስግኣት ከም ዘሎ ውድብ ሕብራት ሃገራት ይገልጽ ኣሎ መንግስቲ ኢትዮጵያ ግን ብዛዕባ እቲ ስግኣት ይኹን ብዛዕባ እዚ ዝስማዕ ዘሎ ስክፍታት ግብረ መልሲ ኣይሃበን እዩ ዘሎ ሓላፊ ትካል ረድኤት መግቢ ውድብ ሕብራት ሃገራት ኣብ ኢትዮጵያ ኣብ ዝሃቦ ተሪር መጠንቀቕታ ኣብቲ ሃገር ብሚልዮናት ዝቑጸሩ ሰባት ንሓደጋ ጥሜት ክቃልዑ ኣብ ጫፍ ይርከቡ ኢሉ ኣሎ ዘላታን ሚሊሽሽ ዝሃቦ መግለጺ ብሰንኪ ሕፅረት ምወላ መደብ ውድብ መግቢ ዓለም ካብ ዝመጽእ ወርሒ ጀሚሩ ንልዕሊ ፍርቂ ሚልዮን ሕፅረት መግቢ ዘለዎን ደቂ ኣንስትዮን ህጻናትን ሕክምና ደው ከብል ይግደድ ከም ዘሎ ዝገልጸሉ እዋን እዩ ኣብ ዝቑጸሩ ሰሙናት ተወሳኺ ገንዘብ እንድሕር ዘይተረኺቡ ድሕር ደጊም ሓገዝ መግቢ ክስእኑ ዝኽእሉ 3.6 ሚልዮን ሰባት ንሓደጋ ዝተቓልዑ ምዃኖም እቲ ውድብ ኣጠንቂቑሎ ኣብ 2022 ዘብቅዐ ኣብ ክልል ትግራይ ንክልተ ዓመት ዝቐጸለ ኩናት ሓድሕድውን ሳዕቤኑ ክሳብ ሕጂ ኣብ ባይታ ከም ዘሎ ተገሊጹ ኣብተን ክልተ ብብዝሒ ህዝበን ዝፍለጣ ክልላት ኣምሓራን ኦሮምያን እውን ብሰንኪ ዝቕጽል ዘሎ ግጭት ኣማኢት ኣሽሓት ሰባት ካብ ቤት ንብረቶም ከማዛበሉ ተገዲዶም ኣለዉ ኣብ ርስኡ ኣብ ጎረባብቲ ሃገራት ዝረአ ዘሎ ግጭታት ዋሕዚ ስደተኛታት ኣስዒቡ ነቲ ሃገር ጸቕጢ ኣንቢርላ ምህላው ይግለጽ ኣብ ደቡባዊ ምብራቕ እቲ ሃገር እውን ዝረአ ዘሎ ድርቂ ስክፍታ ፈጢሩላ ውድብ መግቢ ዓለም ኣብታ 130 ሚልዮን ህዝቢ ዝነብሩላ ኢትዮጵያ ጥሜትን ሕፅረት መግብን እናወሰኸ ይኸይድ ኣላ ኣብ ዝብል መግለጺኡ ካብ ግንቦት ጀሚሩ 650,000 ደቂ ኣንስትዮን ህጻናትን መሕደሪ ህይወት ዝበሎ ሓገዝ ከም ዘይረኽባ ገሊጹ እዩ ዝርከብ
اتي اب ኢትዮጵያ ናይ ዝተካል ሓላፊ ዝኾነ ሚስተር ሚሊሲች ካብ ዝመጽእ ወርሒ ጀሚሩ ብዘይተወሰኸ ምወላ ድሕሪ 3 ኣዋርሕ ነቶም እንደግፎም ኣዝዮም ተቃላዕቲ ስድራ ቤታት ዝኾነ ሓገዝ መግቢ ክነብጽሕ ኣይንኽእልን ኢሉ ወደብ መግቢ ዓለም ወላኳ ብዙሓት መንግስታትን ውልቀ ለገስትን እንተሃለዎ ኣብ ኢትዮጵያ ካብ ሚያዝያ ክሳብ መስከረም ንዝህሉ ግዜ ናይ 222 ሚሊዮን ዶላር ሕጽረት ከም ዘጋጠሞ ይዝገለጽ ወደብ መግቢ ዓለም በተም ምሕዳር ትራምፕ ኣብ መደብ ረድኤት ዝገበሮ መቆራጽ ዛጊት ከም ዘይተተንከፈ ወሃብ ቃል ውድብ ሕብራት ሃገራት ኣብ ዝሃቦ መግለጽ እኳ እንተሓበረ ካብ ለገስቲ እኹል ምወላ ኣይረኸብናን ይዝብል ኣብ ሃገረ ሆላንድ ካብ 2014 ድሓር ሕቶ ዕቑባ ዘቕረቡ ኤርትራውያን ስደተኛታት ኣብዚ እዋን መብዛሕትኦም ናብ ስራሕ ተዋፊሮም ምህላዎምን ቀንዲ ኣታዊኦም ድማ ሰሪሖም ዝእትውዎ ከም ዝኾነ ተገሊጹ ኤርትራውያንን ሶርያውያንን እቶም ዝበዝሑ ድሕሪ 2014 ናብታ ሃገር ዝኣተው ሓተት ዕቑባ ከም ዝኾኑ ክግለጽ እንከሎ ኣብቲ ወፂ ዘሎ ሃገራዊ ጸብጻብ ከዓ ልዕሊ ፍርቂ ናይዞም ኣብ ሆላንድ ሕቶ ዕቑባ ዘቕረቡ ኤርትራውያንን ሶርያውያንን ኣብዚ እዋን ኣብ ስራሕ ተዋፊሮም ከም ዘለውን ኣታዊኦም ድማ ካብ መንግስቲ ዘይኮነ ካብ ስርሖም ምዃኑ ተገሊጹላ ኣብዚ ዝሓለፈ ቀረባ ዓመታት ማለት ሓደሽቲ ሓተት ዕቑባ ድማ ብቁልጡፍ ናብ ስራሕ ናይ ምእታው ተኽእሎም እንዳዓበየ ከም ዝመጸን እቶም ድሕሪ 2014 ናብታ ሃገር ዝኣተው ግን ዝበዝሑ ናብ ስራሕ ዝተዋፈሩን ኣታዊኦም ባዕሎም ዘምጽኡ ምዃኖምን ተገሊጹ بمسرت نايز تصابصاب كاب 2014 كساب 2024 بدمر ኣብ ሃገር ሆላንድ 280 ሽሕ ዝበጽሑ ሓተት ዕቑባ ግዝያዊ መንበር ፍቃድ ክረኽቡ እንከለዉ ካብዚኦም እቶም 157 ሶርያውያን እቶም 37 ሽሕ ድማ ኤርትራውያን እዮም እቶም ካልኦት ድማ ካብ ከም ቱርኪ ኣፍጋኒስታንን የመንን ዝመጹ እዮም ካብዞም ሕቶ ዕቑቦም ተቐባልነት ረኺቡ መንበር ፍቃድ ዝተዋህቦም 37 ሽሕ ኤርትራውያን ከዓ ልዕሊ ፍርቂ ኣብዚ እዋን ኣብ ስራሕ ተዋፊሮም ከም ዘለውን ቀንዲ ኣታዊ ድማ ካብ ስራሕ ምዃኑን ወንተ ጸብጺቡላ ኣብ ሕብረት መንግስታት ኣሜሪካ ፌደራል ዳኛ ሮይስ ላምበርት ምሕዳር ዶናልድ ትራምፕ ንኹሉ ስራሓትን ምወላን ድምፂ ኣሜሪካን ካልኦት በኣሜሪካ ዝድገፋ ማዕከና ዜናን ኣብቲ ዝነበሮ ክመልሰን ትእዛዝ ኣሕሊፉ በተወሳኺ እቲ ነዞም ትካላት ንምፍራስ ዝተገብረ ጻዕሪ ንሕግን ሕገ መንግስቲ ተሃገርን ዝጥሕስ ዝብል ውሳነ ይሕሊፉሎ ምሕዳር ዶናልድ ትራምፕ ብዝሕለፈ ውሳነ ኣስታት ሽሕ ጋዜጠኛታት ዝርከብዎም ልዕሊ 1300 ሰራሕተኛታት ድምፂ ኣሜሪካ ስርሖም ኣቋሪጾም ዕረፍቲ ክወስዱ ከም ዝተገብረ فلات بدونالد ترامب زمرح من محدار أمريكا نتن معكنا زينة صارت ترامبن آخرتن كبلي زخسن دمت أمريكا أبوان كلاي كوينات عالم بروباغندا سرعتنا زن مكاتبة هيلو زت مسرة خوينو بغندو بريديو فنواتاتو الزرقة حدا كاب عبيت معكنا زينة عالميو دمت أمريكا ننايد قسم معتنبر نأمريكاويان زعلمه بوزح مدبات كم زيت أنحون تلوخ أون كم زي كوني يقلات بأستات 40 شوعتن قوانقواتات كاندي أبتن ناس نت بريس تحت مخانز نقرلن هاجرات مدبات اتفنو زنبرت دمጽ أمريكا بقانقو أمحرنيا كاب 1982 بقانقواتات تغرينيان أفان أورومن دما كاب 1997 حيزا سرع مدبات كتفنو مصنحة زكريو نحجز تدالو الزيناتات إزينيرو بكالك سبن الرغب سلام نعخم